ህይወተይ ሕጉስ ኮይነ ከይነብር እና ሰላም ብምስኣን ህይወት ኮንቱ እያ ኢለ ክሓስብ፣ በቃ ተስፋ ቆረፅ ክኸውን ዝገብሩ ነገራት። እዚ ነገር እዚ ተሪእኹሞ ምናልባት ኣብ ምስ ህይወትኩም ኣተሓሒዝኩም ዓርሰኩም ክጠቕመኩም ከም ዝኽእል ርግፀኛ እየ። ሰላም ሰላም ክቡራት ታታየ፣ እንኳዕ ናብ ህሊና ዩቱብ ብደሓን መፀኹም። ሎማዓንቲ ሒዘልኩም ዝመፀኹ ኣብ ህይወተይ ኮንቱ ስምዒት ክስምዐኒ ኣለካ እንዶ ዘይረብሕ ኮይነ ክስምዐኒ፣ ካብ ሰብ ታሕቲ መሲሉ ክስምዐኒ ዝገብሩ ነገራት ከመይ ገይረ ከም ዘጥፍኦም። ቁፅሪ 1 ሶሻል ሚድያ እዩ። ሶሻል ሚድያ ከም ዝፍለጥ ኮይኑ ብዙሕ ጥቕሚ ኣለዎ፣ ብዙሕ ጉድኣት ኣለዎ። ኣብዚ ሎም ግዜ ከዓ ብዙሓት ሰባት እዮም ዝጥቀመሉ። ገሊኦም ሰባት ከም ቢዝነስ ይጥቀምሉ እዮም። ገሊኦም ሰባት ከዓ ብዙሕ ነገር ካብ ሶሻል ሚድያ ይመሃሩ እዮም። ገሌና ከዓ መሲና መብዛሕትኡ ነሕልፎ ግዜና ንምዝንጋዕ፣ ፍትሕ ንምባል ኢልና ነሕልፎ ነገር እዩ። ንምዝንጋዕ፣ ዓርስኻ ንምዕሻው ኢልና ንሕዞ። ሶሻል ሚድያ ብርግፅ ብኣግባቡ ተዘይተጠቒምካሉ ህይወትካ ናብ ዓብዪ ሽግር ክእትወካ ይኽእል እዩ። ብዙሕ ነገር፣ ብዙሕ ዲስኣድቫንቴጅ ኣለዎ እዩ። ሶሻል ሚድያ ብኣግባቡ ክትጥቀመሉ ተዘይኽኢልካ፣ ምናልባት እዚ ቪድዮ ዝሰሚዕኩሞ እዚ ነገር እዚ ምባለይ ምንም ኣለካ፣ ምንም ዘይክመስለኩም ይኽእል እዩ። ግን ኣብ ህይወተይ ኣነ ንዓይ ክንደይ ዝኣክል ንድሕሪት መሊስኒ ከም ዝነበረ ተረደኒ። እቲ ነገር ንሱ ምስ ገደፍኩዎ እየ ሶሻል ሚድያ ናብ ጥቕመይ ክውዕለኒ ኢለ ትኹረት ምስ ገበርኩ። ብፍላይ ደሞ ሾርት፣ ቲክቶክ፣ ዩቱብ ሾርትታት እናረኣኻ ክዘናግዕ ኢልካ ትሓስብ ኣሎ፣ ስሕተት እዩ። ሾርት ቪድዮታት ፈፂሞም ንዓኻ ከዘናግዑኻን ክሕጉስኻን ኣይኽእሉን። ስራሕ ቢዚ ኮይንካ ሓደ ሓደ ሻዕ ከምኡ ዓይነት ነገር ተጠቒምካ ደሓን እዩ። ግን ምንም ስራሕ ዘይብልካ ኣብቲ ነገር ምስ ተዋንካ ግን ብዛዕባ ግዜ ምንም ኣይትጭነቕን። ሙሉእ መዓልታዊ ክትውዕል ብጣዕሚ ኣእምሮኻ ኮንትሮል ይገብረካ። ብፍላይ ደሞ ንግሆ 11፣ 12 ተላዒልና መጀመርያ ካብ ዓራትና ክንትስእ ከለና ሾርት ነገር እናረኣና ክንዘናጋዕ ኢልና ንሓስብ ኮይና ብጣዕሚ ስሕተት እዩ። መጀመርያ ተሲእኻ ትገብሮ ነገር ሙሉእ መዓልትኻ ይውስኖ እዩ። እዚ ብዙሓት ሰባት ክብልዎ ሰሚዕኩም ትኾኑ ትኽእሉ ኢኹም፣ ግን ሞክርዎ። 11 ሰዓት፣ 12 ሰዓት ተሲእኻ፣ 11 ተሲእኻ ስፖርት ሰሪሕካ፣ 12 ሻወር ጌርካ፣ እስቲ ንእሽተይ ዓርስኻ ሪፍሬሽ ንምግባር ሞክር። እስቲ ትፈትዎ ሙዚቃ ስማዕ፣ ናብ ትፈትዎ ሰብ ደዊልካ ከመይ ሓዲርኪ፣ ከመይ ሓዲርካ በል እስቲ። ኣብ ህይወትካ ክንደይ ዝኣክል ንድሕሪት መሊስካ ከም ዝነበረ ሽዑ ክትፈልጥ ኢኻ። እዚ ከመይ ገይረ ገዲፍካ ይተልካኒ ከዓ ኮምፕሊትሊ ብዝኾነ ነገር ቢዚ ዝገብረኒ ነገር ብጣዕሚ የድልየኒ። ዝኾነ ስራሕ የድልየኒ፣ ዓርሰይ ቢዚ ክገብር ኣለኒ ካብቲ ነገር ንሱ ንምውፃእ። ስራሕ ተሃሊካ ፅቡቕ፣ ስራሕ ተዘይሃሊካ ተምሃራይ ተኾይንካ ኣብ ዩኒቨርሲቲ ኣለኻ ብቐሊሉ ሶሻል ሚድያ ኣቲኻ ዓርስኻ ክትልወጠሉ ትኽእል መገዲ ምፍጣር። ሓንቲ ፕላትፎርም ትመርፅ፣ ቲክቶክ፣ ዩቱብ ብድላይካ መሪፅካ ዓርስኻ በቲ ነገር ንሱ ቢዚ ንምግባር። መጀመርያ ብዛዕባ ቲክቶክ ክትፈልጥ ኢኻ፣ ከመይ ጌርካ ከም ዝኽፈት ገለገለ፣ ብዛዕባ ዩቱብ ተደሊኻ እውን ዩቱብ ክትፈልጥ ኢኻ። ንሱ ምስ ፈለጥካ ካብኡ ቪድዮ ከመይ ጌርካ ከም ዝቕረፅ፣ ከመይ ጌርካ እቲ ሓሳብ ከም ተቕርቦ፣ ከመይ ጌርካ ቪድዮ ኤዲት ከም ትገብር፣ እዚ ኩሉ ትመሃር። ድሕሪኡ እዚ ኩሉ እናተምሃርካ እንታይ ኢኻ ትኸውን ዘለኻ መሲልካ ብጣዕሚ ቢዚ ትኸውን ስለ ዘለኻ ኣብ ባዕልኻ ትኹረት ክትገብር እዩ ዝገብረካ። ቀሊል ኣይኮነን፣ ግን ክትልወጥ ድሌት ተሃሊካ እዚ ነገር እዚ ተዘይጌርካ ዝሓሸ ፅባሕ ክመፅእ ፈፂሙ ኣይኽእልን። ካልኣይ ንድሕሪት ክምለስና ሓጎስ ክስእን ዝገብረኒ ዝነበረ ከዓ ምምራር እዩ። ምምራር ብርግፅ ብዙሕ ነገር ክትስእን ከለኻ ተማርር፣ ዝኾነ ነገር ክትስእን ከለኻ ተማርር። ሓደ ሓደ ሰባት ከዓ ልምዲ ኮይንዎም ሲልካ ናይ ምምራር ባህሪ ዘለዎም ሰባት ኣለዉ። እዚ ነገር እዚ ካብ ንእሽተይ ጀሚሩ ተረዲእካ፣ እዚ ምምራር ባህሪ እዚ ካብ ንእሽተይ ብንእሽተይ ነገራት ምምራር ተጀሚርካ ቀስ እናበልካ ኣብ ፐርሰናሊቲኻ በቃ ምምራር ይኸውን። ክትፈልጦ ዝግበአካ ግን ኣማሪርካ ኣብ ህይወት ክትፈትሖ ትኽእል ነገር ፈፂሙ የለን። ብርግፅ ዘለናዮ ህይወት ከቢድ እዩ፣ ኑሮ ውድነት ከቢድ እዩ፣ ኣቲኻዮ ዘለኻ ትምህርቲ ከቢድ ክኾን ይኽእል እዩ፣ ምግቢ ናይ ካፌ ሕማቕ ክኾን ይኽእል እዩ፣ ዘለኻዮ ኮንዲሽን ሕማቕ ክኾን ይኽእል እዩ፣ ቤተሰብ ሰላም ጎዲኦም ክኾኑ ይኽእሉ እዮም። ግን እዚ ነገር እዚ ኣማሪርካ ክትፈትሖ ይመስለካ? ኣይትፈትሖን። ኩሉ ሻዕ ትኹረት ክንገብር ዘለና ኣብቲ መፍትሒ እዩ። ኣነ እውን ዝሓሸ መሲሉ ተራእየኒ ኣብቲ መፍትሒ እዩ። ዓርሰይ ቢዚ ክገብር ኣለኒ፣ ካብዚ ነገር እዚ ክለቅቕ ኣለኒ። ኮይኑ ግን ከቢድ ክኾን ይኽእል እዩ። እዚ ነገር እዚ በቃ ካብ ምምራር፣ ካብቲ ኣብ ሕማቕ ነገሩ ትኹረት ጌርካ ዓርስኻ እስካብ ትፀልእ ተደጋጋሚ ባህርኻ ኮይኑ ምምራር ሲ ካብ ተማርር ኣብቲ መፍትሒ ትኹረት ምግባር። ቀዳማይ ሰላም እዩ ዝኸልአካ፣ ምስጋና ንኽትቕንስ እዩ ዝገብረካ። ንሱ ነባራዊ ባህርኻ ክኸውን እዩ ዝገብሮ። ምምራር ናትካ ባህሪ ክኸውን እዩ ዝገብሮ። መማረሪ ኮይንካ ክትተርፍ እዩ ዝገብረካ። ኣብ ህይወትካ ቁም ነገር ዘይብልካ ሰብ ኮይንካ ክትተርፍ እዩ ዝገብረካ። እዚ ዓይነት ባህሪ ክህልወካ ከዓ ፈፂምካ ኣይትደልን። ግን ከይተረዳእካ እዩ እዚ ባህሪ እዚ ክትላበስ ዝገብረካ እና ካብ ምምራር ጥንቅቕ ኢልና። ምምራር ኣብ ህይወትና ብጣዕሚ ዓብዪ ዲስኣድቫንቴጅ ኣለዎ። ስለዚ መፍትሒ ትኹረት ተገይርካ ክፍታሕ ዘይክእል ነገር ፈፂሙ የለን። ኣነ ሞቲቬት ዘይኮንኩ ዝገብረካ ዘሎ፣ እቲ ሓቂ ዝነግረካ ዘሎ። እቲ ሳልሳይ ንድሕሪት ክምለስና ሓጎስ ክስእን ዝገብረኒ ዝነበረ ዝሰምዖ ነገር እዩ። ዝሰምዖ ነገር ክብለካ ከለኹ ዝሰምዖም ደርፍታት ብጣዕሚ ንውሽጢ ጠሊቐ እየ ዝሰምዖም ነይረ። ደርፍታትና ሓደ ሓደ ድራማታት ብጣዕሚ ተመሲጠ ይሪኦም ስለ ዝነበርኩ ኣብ ውሽጠይ ዘይኮነ ኣለካ ዘይተደለየ ሪሌሽን ክጅምር ብጣዕሚ ይከብደኒ። ስለዚ እቲ ዓብዪ ሪስክ ኮይኑ ዝነበረ ዘይተደለየ ሪሌሽን እዩ። ኣድላይ ኣይኮነን። ባዕልኻ ሓሲብካ፣ ደሊኻ፣ ፈቲኻ ገለገለ ትገብሮ ኣይኮነን። ብስምዒት ተደፋፊእኻ ትገብሮ ነገር እዩ። ኣብቲ ሪሌሽን ምስ ኣተኻ ግን በቲ ሪሌሽን ንሱ ሕጉስ ኣይትኾንን። ኣብቲ ሪሌሽን ንሱ በቃ ከመይ ገይረ ካብዚ ክወፅእ ዝኽእል፣ እዚ ነገር እዚ እኮ የድልየኒ፣ ንምንታይ ናብዚ ኣትየ ገለገለ ኢልካ ዓርስኻ ተደጋጋሚ ትወቅስ። እዚ ነገር እዚ ዘጋጥመኒ ነይሩ። ብሓቅስ ኣነስ በቃ እንታይ ዘድልየኒ ዘይምፍላጠይ ብጣዕሚ ኣብ ህይወተይ ብጣዕሚ ኣለካ ናይ ህይወት በሰላ ክህልወኒ ገይሩኒ። ሓደ ክልተ ከምዚ ነገር ዘጋጥመካ እንተኾይኑ በቃ ብዝኣትኻዮ ነገር ሕጉስ ዘይትኸውን ኮንካ ካብቲ ነገር ንሱ ወፂእካ ዓርስኻ ምእላሽ። በቃ እንታይ ዘድልየኒ መሰረታዊ ነገር ንዓይ ክጠቕመኒ ዝኽእል ነገር እንታይ እዩ ኢልካ ዓርስኻ ምጥያቕ። ንሱ እቲ ዝሓይሽ። ከም ዝነግረካ ዘለኹ ቀሊል ኣይኮነን፣ ግን መማረፂ የብልካን። ይርደአኒ እዩ። ኣብቲ ሪሌሽን ኮይንካ እቲ ሪሌሽን ክድብረካ እዩ። ካብቲ ሪሌሽን ምስ ወፃእካ መሊስካ ሪሌሽን ትደሊ ኢኻ ገለ። ግን እዚ ክኸውን ዝኽእል ምንም ነገር ተዘይሃልዩካ እዩ። ስለዚ ምንም ነገር ክብለካ ቢዚ ክገብረካ ዝኽእል ነገር፣ እቲ ዘድልየካ መሰረታዊ ነገር ክትፈልጥ፣ ዓርስኻ ፍለጥ። እንታይ ዘድልየካ መሰረታዊ ነገር? ገንዘብ፣ ናይ ባዕልኻ ደስ ዝብል ፐርሰናሊቲ፣ ቤተሰብ፣ እዚ ነገር እንተፈሊጥካዮ መፍትሒ ንምምፃእ ብጣዕሚ ቀሊል እዩ ዝኸውን። ራብዓይ ዓብዪ ሽግር ኮይኑ ዝነበረ ከዓ ናይ ሰብ ሽግር ምርኣይ፣ ናይ ሰብ ሽግር ምርኣይ ወቓሲ ምዃን። ሰብ ኣለካ ሕማቕ ነገር ክሰርሕ ይኽእል፣ ግን ንዓይ እዚ ዝምልከተኒ ጉዳይ ኣይኮነን ክብለካ ከለኹ፣ ዝምልከተኒ ጉዳይ ኣይኮነን ክብለካ ከለኹ፣ ያን ያህል ክትጭነቐሉ ዝግበአኒ ጉዳይ ኣይኮነን። ሰብ ባዕሉ እዩ ዝገብሮ ዘሎ። ቤተሰብካ ዓርክኻ ገለ እንተኾይኑ ክትመኽሮ ትኽእል ኢኻ፣ እንተዘይኮይኑ ካልእ ሰብ ግን ክትመኽሮ ኢልካ ወይ ከዓ ብዛዕባ ተጨኒቕካ ክትዛረቦ ከለኻ እቲ ሰብ ንሱ ኣዲኻ ኣቲካ ኢኻ። ስለዚ እዚ ነገር እዚ ተደጋጋሚ ብዝረኣኻ ግን ብኣንኮንሽስ ማይንድ እዚ ባህሪ እዚ ንስኻ ክትላበስ ይገብረካ። እቲ ሕማቕ እናበልካ ትሪኦ ነገር፣ እቲ ሕማቕ እናበልካ ትፈርዶ ነገር፣ እቲ ህይወት ንሱ ትነብሮ። ስለዚ ኣነ ኩሉ ሻዕ ዘጋጥመኒ ዝነበረ እቲ ዝፀልኦ ህይወት ይነብሮ ነይረ። እዚ ነገር እዚ ዓርሰይ ኮንትሮል ዘይምግባር እዩ፣ እቲ ዓብዪ ሽግር ናይ ዝነበረ። ኩሉ ሻዕ ብዛዕባ ይሓስብ፣ ኩሉ ሻዕ ብዛዕባ እቲ ሕማቕ ነገር እናረኣኹ ብዛዕባ ይዛረብ። ብዛዕባ ዝተዛረብኩ ቁፅሪ ንሱ ባህሪ ኮይኑ ክቕፅል ተገዲደ። ኒውሮፕላስቲሲቲ ንሱ ባህሪ ኮይኑ ክቕፅል ገይርዎ ማለት እዩ። ስለዚ ኣብ ዝገብር ሰብ እናረኣኻ ካብ ምምራር፣ ብዛዕባኡ ካብ ምዝራብ፣ ንስኻ እንታይ ትገብር ኣለኻ? ዓርስኻ ትኹረት ግበር፣ ንባዕልኻ ትኹረት ግበር። ናትካ ሽግር ማንም ክፈትሐልካ ኣይኽእልን። ስለዚ ሽግርካ ከይፈታሕካ ናይ ሰብ ሽግር እናረኣኻ፣ ዝኾነ ሽግር እንተሃለካ ኣብቲ መፍትሒ ትኹረት ጌርካ ነገራት ቀሊል ክትገብሮ ምሞክር። እንተዘይኮይኑ ግን ናይ ሰብ ሽግር እናረኣኻ ምፍራድ ገለ ንድሕሪት ተመሊስኒ ሕጉስ ከይከውን እዩ ዝገብረኒ ነይሩ። ኣይምልከተን በቃ። ኣብ ባዕልኻ ኣተንሽን ግበር በቃ። ኣብቲ ዝጠቕመካ ነገር ኣተንሽን ግበር። ከም ዝብለካ ዘለኹ ቀሊል ዘይክኸውን ይኽእል እዩ፣ ግን ሞክሮ እሞ ኣብ ህይወትካ ሕጉስ ክትኸውን ከም ዝገብረካ ርግጸኛ እየ። እቲ ሓምሻይ ሓጎሰይ ክሃድም ዝገብሩኒ ዝነበሩ ነገራት፣ ዓርሰይ ከይልውጥ፣ ሕልሚ ከይህልወኒ ዝገብሩኒ ዝነበሩ ነገራት ከዓ መሓዙት እዩ። መሓዙት ካብ ዝነግረኩም ንላዕሊ ኣብ ህይወትና ዓብዪ ቫልዩ ኣለዎ። ምክንያቱ መሓዙት ሕልሚ ዘለዎም መሓዙት ተዘይሃልዮምኻ፣ ዓርስኻ ክትልወጥ እየ ክትብል ከለኻ ኩሉ ሻዕ ክሕግዙኻ ዝኽእሉ መሓዙት ተዘይኮይኖም ብጣዕሚ እዩ ከቢድ። እዚ ነገር እዚ ክብለካ ከለኹ ዝኾነ ሓድሽ ባህሪ ከተልዕል ተደሊኻ፣ ዝኾነ ሓድሽ ስራሕ ክትጅምር ተደሊኻ፣ ስለዚ መሓዙትካ ሕልምኻ ዘይድግፉ ተኾይኖም፣ መሓዙትካ ንስኻ ትብሎ ነገር ዘይቕበሉኻ ተኾይኖም፣ መሓዙትካ ኣለካ እንዳ ቀልደኛታት ሰሓቕቲ ተኾይኖም፣ እዚ ነገር እዚ ኣብ ህይወትካ ብጣዕሚ ጉድኣት ኣለዎ። ሲካ ተኸባቢርካ ትነብር፣ ካብኡ ከዓ ሲሪየስ ዝኾኑ ሰባት። ኣብዚ ሎሚ ግዜ ሲሪየስ ምዃን ገለ ከብደኩም ይኽእል እዩ። ሲሪየስ ክበሃል ከሎ ከዓ ብጣዕሚ መካበዲ ሰብ ምዃን ማለት ኣይኮነን። ግን ኣብቲ ሲሪየስ ክኾነሉ ዝግብኦ ግዜ ሲሪየስ ምዃን፣ ኣብቲ ክቕለደሉ ክሰሓቐሉ ክዝናነየሉ ዝግብኦ ግዜ ከዓ ምዝንናይ፣ ኣብቲ ቁም ነገር ክሕሰበሉ ዝግብኦ ግዜ ቁም ነገር ምሕሳብ። ስለዚ ከምዚ ዓይነት ሰባት ተኾይኖም ምሳኻ ተሃልዮም ጽቡቕ፣ ሕልምኻ ክድግፉ ዘይኽእሉ ሰባት ተኾይኖም ግን ኮምፕሊትሊ ተሓጉ። ዋላ ቤተሰብ፣ ቤተሰብ ዋላ ይኹን። ኣነ ሕልሚ ተሃልዩኒ፣ እቲ ሕልመይ ክጠቕመኒ ዝኽእል እንተኾይኑ፣ ኣነ ኣብቲ ዝደልዮ ቦታ ክበጽሕ ዝኽእል ሰብ እንተኾይነ፣ ቤተሰብ ግን እዚ ነገር ዘይትገብር እናበለ ዘግድደኒ እንተኾይኑ፣ ፈጺመ ኣይሰምዖን። በቃ ኣይሰምዖን። እዚ ነገር እዚ ከዓ መይሶ ዓርስኻ ምኻድ የድልየካ እዩ ብርግጽ ከም ነግረካ። እዚ ነገር እዚ ክትገብር ማለት እዩ። ምናልባት ቤተሰብ ውፀልና ዝበለልና ገለ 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 ዝበሃል ነገር ኣሎ። መንእሰይ ኮይንካ ከዓ ኣብ ትምህርቲ ኢና ዘለና፣ ተምሃራይ ተኾይንካ ዓርስኻ ዘይከኣልካ ክትኮን ትኽእል ኢኻ። ዝኾነ ሞያ ዘይብልካ ክትኮን ትኽእል። ግን ዋላ ተቐጺርካ ኣለኻ፣ ዋላ ብናጻ ሰሪሕኻ ዝኾነ ሞያ ትኾን። ብናጻ ክብለካ ከለኹ እቲ ሞያ ንምስልጣን ሲካ ብናጻ ትሰርሕ ምስኡ። ሞያ ምስ ሓዝካዮ ግን፣ ሞያ ምስ ሰልጠንካ ግን ባዕሉ ክቆጽረካ እዩ። ስለዚ ዝኾነ ሞያ ተማሂርካ ዓርስኻ ትኽእል ሰብ ክትኮን ኣለካ። ኣብ ባዕልኻ ዘሎ እምነት እውን ክውስኽ ይገብረልካ። በቃ ዓርስኻ ምኽኣል፣ ካብ ዓርስኻ ምኽኣል ዝዓቢ ነገር የለን። ክንደይ ስቴፕ ከም ትውስኽ ኣብ ህይወትካ ዓርስኻ ምኽኣል ብጣዕሚ ዓብዪ ነገር እዩ። ዓርስኻ ምስ ከኣልካ እንታይ ክኸውን ከም ዘለካ ትፈልጥ። ሚልዮነር ክኸውን ዶ ሚልዮነር ገለ ገለ ኢልካ ትሓስብ። በቃ ኣእምሮኻ ኣይትገድቦ በቃ። ንስኻ ሚልዮነር ክኾን እየ ተልካ፣ ንስኻ መኪና ገዛ ክገዝእ እየ ተልካ፣ ንስኻ ገዛ ትገዝአሉና መኪና ትገዝአሉ መገዲ ኢኻ ክትምስርት ዘለካ እምበር፣ እታ መገዲ ኢኻ ክትረኽባ ዘለካ እምበር፣ ዓርስኻ እናነዓዕካ እዚ ከመይ ገይረ ክገብር ይኽእል ገለ ገለ እናበልካ ዓርስኻ ሕልሚ ንእሽተይ ሕልሚ ክህልወካ፣ ዓብዪ ሕልሚ ይሃልኻ። ንሕልምኻ ንበር፣ ዝሓሽካ ሰብ ክትኸውን። እቲ ትደልይዎ ህይወት ሕጉስ እውን ክትነብሩ ትደልዩ ተኾንኩም፣ ምናልባት እዘን ሓሙሽተ ዘርኩም ነገር ክጠቕመኩም ከም ዝኽእል ርግጸኛ እየ። ተጠቒምኩም ዝኾንኩም ኣብዚ ቪድዮ እዚ። ንቐፃሊ ብዙሕ ሓድሽ ነገር ሒዘልኩም ክመፅእ እየ። ብዙሕ ዝምህሩን ዘዘናግዑን ሓሳባት ሒዘልኩም ክመፅእ እየ። ብዙሕ ነገር ካብዚ ቻናል እዚ ከም ትረኽቡ ርግፀኛ እየ። ሳብስክራይብ ምግባር ናይ ቻናልና ቤተሰብ ኩኑ። ሰሰናይ ደቂ ዓበይቲ።